አርስተ ዜና ቤተ መንግስቲ ኣብ መንጎ ትማሊ ሎምን ጽባሕን ዘሎ እዋን ዘራኽብ ድልድል ምዃኑ ኣምባሳደራት ዝተፈላለዩ ሃገራት ገሊጾም። ኣብ ኢትዮጵያ ቁጠባውን ማሕበራውን ተረባሕነት ዜጋታት ምርግጋጽ ዝተሳለጡ ዕማማት ውፅኢት ዘምፁ ምዃኖም ኣባላት ማእከላይ ኮሚቴ ፓርቲ ብልጽግና ገሊጾም። ካብ ዜና ወፃኢ ቤት ፍርዲ ሴውል ኣብ ልዕሊ ፕሬዚዳንት ደቡብ ኮርያ ወታደራዊ ሕጊ ንምትግባር ብዝገበሮ ፈተነ ትእዛዝ ማእሰርቲ ኣውፂኡሎም። ሰላም ጥዕና በለይ ዝኸበርኩም ተመልከትና ከመይ ተምስዩ ሰዓት ሓደ ኮይኑሎ ከምቲ ልሙድ ነሰዓት ተዳሎ ዜናታት ሒዝና መፂና ኣለና ዜናታት እንዳምራሕኩም ሳኹም ፀንሕ ኣነ ብርሃን ፍሳየ ፈለማ ብሓፀር ዜናታት ክጅምር ፓርቲና ክንቅይሮም ምስ ዘይግቡእና ታሪኻት ፍጹም ቅርሕንቲ ኣይብሉን ክብሉ ኣይተኣደም ፋራሕ ገሊጾም ፓርቲ ብልጽግና ትማሊ ናይ ስርዓተ መንግስቲ ምምሕዳራት ሓደ ኣካል ኮይኖም ምስ ዝሓለፉ ክንቅይሮም ምስ ዘይግቡእና ታሪኻት ፍጹም ቅርሕንቲ ኣይብሉን ክብሉ ብማዕረግ ምክትል ቀዳማይ ሚኒስትር ሓላፊ ማእከል ምትሕባር ህንፀት ስርዓት ዴሞክራሲን ምክትል ፕሬዚዳንት ፓርቲ ብልጽግናን ኣይተኣደም ፋራሕ ገሊጾም ብብርኪ መትከል ካብ ትማሊ ተማሂሩ ሎሚ ኣጸቢቑ ጽባሕ ዝሐሸ ምግባር ብምእማን ዝማዕበለት ኢትዮጵያ ንምፍጣር ጻዕሪ ኣብ ምግባር ዘሎ ፓርቲ ከም ዝኾነ ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ ገሊጾም ኣለዉ ሕድሳት ብሄራዊ ቤተ መንግስቲ ሓመድ ነጊፉ ኣሰር ናይ ምንባር ስራሕ በዚ ኣተሓሳስባ ዝተቓንየ እዩ እውን ኢሎም ትማሊ ታሪኽ እዩ ሎሚ ቅርሲ እዩ ጽባሕ ውርሲ እዩ እሞ ኣረኣእያና ልዕልነት ኣብ ዝመርሖ ጉዕዞ ብምግባር ንኩላትና ትኸውን ኢትዮጵያ ንምፍጣር ጻዕሪ ንግበር ክብሉ ጻውዒቶም ኣቕሪቦም ቀዳማይ ዓለም ለኸ ጉባኤ መስኖን ክሌማዊ ለውጢ ዘይብዳህ መፍራይነትን ኣብ ከተማ አዲስ አበባ ከም ዝካየድ ተገሊጾም ካብ 5 ክሳብ 7 ለካቲት 2017 ዓ.ም ኣብ ዝካየድ ጉባኤ መራሕቲ ዓለም ለኸን ኣህጉርን መዳርግቲ ኣካላት እቲ ዓውዲ ዝሳተፍሉ ከም ዝኾነ ተሓቢሩ እዮም ሚኒስትር መስኖን ቆላማ ከባብታትን ዶክተር አብርሃም በላይ ኣብ መጀመሪ መርሃ ግብሪ ብሄራዊ ኮሚቴ መተሓባበርቲ ኮንፈረንስ ኣብ ዝገበርዎ መደረ ኣብቲ ጉባኤ ኢትዮጵያ ኣብ ልምዓት መስኖ ልምድን ተመክሮን ከም ዝቐርብ ገሊጾም እዮም ኢትዮጵያ ኣህጉራውን ዓለም ለኻውን ጉባኤታት ብዕውት መልክዑ ብምትእንጋድ ተመራፂት ምዃና ብምሕባር እቲ ናይ ሕዚ ጉባኤ እውን ዕውት ንክኸውን ካብ ብሕዚኡ ምድላው እናተገብረ ከም ዝኾነ ምርግጋጾም ግልጋሎት ዜና ኢትዮጵያ ጸብጺቡ ኢኒሽቲቭ 5 ሚልዮን ኮደራት ብብርኪ ዓለም ብቁዕ ወታደር ሓይሊ ሰብ ንምፍራይ ዘኽእል ከም ዝኾነ ተገሊጹሎም ቅርታ ኢኒሽቲቭ 5 ሚልዮን ኮደራት ብብርኪ ዓለም ብቁዕ ተወዳዳሪ ሓይሊ ሰብ ንምፍራይ ዘኽእል ከም ዝኾነ ተገሊጹም ኢኒሽቲቭ 5 ሚልዮን ኮደራት ብብርኪ ኢትዮጵያ ዓለም ኣብ ዓውዲ ዲጂታል ብቁዕ ተወዳዳሪ ሓይሊ ሰብ ንምፍጣር ዘኽእል ከም ዝኾነ ሓላፊት ቤት ጽሕፈት ቀዳማይ ሚኒስትርን ሚኒስትር ጉዳያት ካቢኔን ዓለም ፀሓይ ጳውሎስ ገሊጸን ኢንስቲትዩት አርቲፊሻል ኢንተለጀንስ ኢትዮጵያ መርሃ ግብሪ መዛዘሚ ቀዳማይ ኢኒሽቲቭ 5 ሚልዮን ኮደራት ኢትዮጵያ ሮች ተኻይዱሎም ኣብቲ መርሃ ግብሪ ዝተረኸባ እተን ሚኒስትር መንግስቲ ዲጂታል ኢትዮጵያ 2025 ጋህዲ ንምግባር ብፍሉይ ትኹረት እናሰርሐ ከም ዝኾነ ብምግላጽ እዚ ንምዕዋት ኣብቲ ዓውዲ ሓይሊ ሰብ ንምፍራይ ካብ መንጎ ዝተተግበሩ መርሃ ግብርታት ኢኒሽቲቭ 5 ሚልዮን ኮደራት ሓደ ከም ዝኾነ ጸሪሐን እቲ ኢኒሽቲቭ ንኢትዮጵያ ኣብቲ ዓውዲ ብብርኪ ዓለም ተወዳዳሪት ዝገብር ሓይሊ ሰብ ምፍራይ ዘኽእል እዩ ምባለን ግልጋሎት ዜና ኢትዮጵያ ጸብጺቡ
ኣብ ልምዓት ሕርሻ ክልል ትግራይ ጠመተ ዝገበረ ሃገራዊ ሲምፖዚየም ኣብ ከተማ መቐለ ይሳለጠሎም። እቲ መድረኽ ብምትሕባር ሚኒስትር መስኖን ከባብታት ቆላን ቤት ምኽሪ ንግድን ዘፈር ማሕበራትን ክልል ትግራይ ቢሮ ሕርሻን ሃብቲ ተፈጥሮን ግዚያዊ ምምሕዳር ክልል ትግራይን ዝተሰናደአ ከም ዝኾነ ተገሊጹ እዩ። ርእሰ ምምሕዳር ግዚያዊ ምምሕዳር ክልል ትግራይ ጌታቸው ረዳ ብሰንኪቲ ዝነበረ ኩናት ዝዓነወ ኢንቨስትመንት ሕርሻ ኣብ ምምላስ ኩሎም መዛግብቲ ኣካላት እጃሞም ከበርክቱ ተላብዮም። ግዚያዊ ምምሕዳር ሕርሻ ብምዕባይ ዝገብሮ ፃዕሪ ኣጠናኺሩ ከም ዝቕፅል እውን ተዛሪቦም እዮም። ፕሬዚዳንት እቲ ቤት ምኽሪ ኣይተ በሪሁ ሃፍቲ ብወገኖም ብሰንኪ ኩናት ኣብ ትካላት ንግዲ ከቢድ ዕንወት ከም ዝበፅሐ ብምግላፅ ነዚ ንምምሕያሽ ፃዕርታት ይግበር ከም ዘሎ ገሊፆም እዮም። እቲ መድረኽ ነቲ ኣብ ነጋዶ ዘጋጠመ ኩለ መዳይ ፀገም ክፈትሕ ትፅቢት ንገብር እውን ኢሎም። ሓላፊ ቢሮ ሕርሻን ሃብቲ ተፈጥሮን ግዚያዊ ምምሕዳር ክልል ትግራይ እያሱ ኣብርሃ እውን ብዝተረኸበ ኣንጻራዊ ሰላም ኣብ ምምሕያሽ ሕርሻ ትክልል ምንቅስቓሳት ይግበር ከም ዘሎ ተዛሪቦም። ሚኒስትር ሕርሻ ፌደራል ሓረስቶት ዘመናዊ ሜካናይዜሽን ንክጥቀሙ ብቐጻልነት ክድግፎም ድማ ፃውዒት ኣቕሪቦም። ኢትዮጵያን አይዶል ንኣለሻ ሓቀኛ ጥበብ ነናብ ዘለኹምዎ መፂሎም እቲ ሽልማት እውን ክሳብ ሕዚ ካብ ዝነበሩ ውድድራት ተውህቦ ኣዝዩ ብሉፅ እዩ እሞ ከይብልጠኩም። ኣብዚ ብዙሕ ክብሪ ኣብ ዘዕትር ውድድር ብድምፂ ብትልሂት ብካልኦት ተውህቦታትን ምውድዳር ንእትደልዩ መመዝገቢ 20 ከተማታት ፍሉይ መመዝገቢ ቦታታት ድማ ኣብ ከተማ ዓዲግራት ቀበሌ 04 ኣብ ጎኒ ግልጋሎት ማይ ኣብ ዝርከብ ቢሮ ኢቢሲ ኣብ መቐለ ኣብ ጥቓ ቤተ ክርስቲያን ተክለ ሃይማኖት ንሆስፒታል መቐለ መጦይ ኣብ ዝርከብ ቢሮ ኢቢሲ። ተመልከቲ ዜናታትና ሕዚ እውን ይቕፅሉ። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ቤተ መንግስቲ ኣብ መንጎ ትማሊ ሎምን ጽባሕን ዘሎ እዋን ዘራኽብ ድልድል ምዃኑ ኣምባሳደራት ዝተፈላለዩ ሃገራት ገሊፆም። መቐመጢኦም ኣብ ከተማ ኣዲስ ኣበባ ዝገበሩ እቶም ኣምባሳደራት ንዑደተኛታት ክፉት ኣብ ዝኾነ ዓብዪ ቤተ መንግስቲ ተዘዋዊሮም ዝተዓዘቡ እንትኸውን ብዝረኣይዎ ነገር ከም ዝተደነቑ እውን ገሊፆም እዮም። ንፀብጻብ ወንዲ ወሰን ኣፈወርቅ ሙሉእ ብርሃን ግርማይ ከም ስዕብ ክተቕርቦ እያ። ኣብ ከተማ አዲስ አበባ መቐመጢኦም ዝገበሩ ናይ ዝተፈላለዩ ሃገራት ኣምባሳደራት ንዑደተኛታት ክፉት ኣብ ዝተገበረ ዓብይ ቤተ መንግስቲ ዑደት ኣሳሊጦም እቶም ኣምባሳደራት ብዝረኣይዎ ነገር ከም ዝተደነቑ እውን ኣረዲኦም እዮም። Beautiful, amazing, impressive. ንዓይኒ ሰሓብን ብጣዕሚ ዘደንቕን እዩ። ጽሬቱ እውን ዘገርም እዩ። ምስ መሓዝተይ ምስ ስድራይ ደጊመ መጽየ ከም ዝሪኦ ኣይጠራጠርን። Amazed because I think that ተደኒቐየ ከምዚ ዓይነት ውፅኢት ንምርኣይ ፃዕሪ ሓትት እዩ። ብምኽንያት እዚ ፕሮጀክት ጸጋ ኢትዮጵያ ንምርኣይ ብዙሕ ከም ዝተደኸመ ንምርኣይ ክኢለ እየ። ኢትዮጵያ መዲና ኣፍሪካ ምዃና ኣጋጣሚ እዩ ዝብል እምነት የብለይን። እዚ ፕሮጀክት ንኢትዮጵያ ኢሉ እውን ንኣፍሪካ ኣብ መንጎ ትማልን ሎምን ጽባሕ ዘራኽብ ድልድል እዩ። I'm very proud of what we have been doing. ብጣዕሚ ኾሪዐ እየ። ብሓባር እንዳሳለጥናዮም ብዘለዉ ስራሕትታት ብጣዕሚ ኾሪዐ እየ። ፕሬዚደንት ሃገርና ናብ ኢትዮጵያ እንትመፁ ምስ ቀዳማይ ሚኒስትር ኢትዮጵያ ብሓባር ብምዃን ኣብዚ ከባቢ እዚ ሕድሳት ንምግባር ወሲኖም ነይሮም እዮም። ውፅኢቱ እንትረአይ ብጣዕሚ ዘደንቕ እዩ። ብዙሕ ግዜ ተመላሊሰ እየ፣ ግን ድማ ከም ብሓድሽ እዩ ዝኾነኒ። ዓሚቕ ዝኾነ ስምዒት ኣለዎ። ተዘዋዊሮም ዑደት ዝሳለጡ እቶም ኣምባሳደራት እቲ ዝተሰርሐ ስራሕ ታሪክ ኢትዮጵያ ንምፍላጥ ከም ዝሕግዝ ዝገለጹ እንትኾን ኣብ መንጎ ትማልን ሎምን ጽባሕ ድልድል ኮይኑ ዘገልግል ፕሮጀክት ብዛዕባ ምዃኑ እውን ኣረዲኦም እዮም። And it's very important, for the people, especially for the young generation, to ብፍላይ ንመናእሰይ ወለዶ ታሪኹ እንታይ ከም ዝመስል ንምርኣይ ብጣዕሚ ይጠቅም እዩ። ኣነ ፈረንሳዊ እየ። ፈረንሳይ ብርክት ዝበሉ ሓድግታት ኣለዉ። it is a very, very important, I think, project. ኣብ መንጎ ትማሊ ሎምን ጽባሕን ድልድል ታሪክ ኣብ ምህናጽ እዚ ብጣዕሚ ኣድላይ ፕሮጀክት እዩ ምባል ይከኣል። ንመጻኢ ወለዶ እውን ብዘይ ትማሊ ጽባሕ ዝበሃል መዓልቲ ከም ዘይህሉ የረዲ እዩ። ሕድሳት እዚ ቤተ መንግስቲ ምስ ካልኦት ሃገራት ልምዲ ንምልውዋጥ ዝሕግዝ እዩ። ሃገራት ታሪካዊ ምሕዳስ ኣሰር ኢትዮጵያ ክስዕቡ ከም ዝግባውን እቶም ኣምባሳደራት ገሊፆም እዮም። Well, first of all, this is my first time here, and I am... ኣብዚ ቦታ እንትመጽእ ንፈለማ እዋን እዩ ምባል ይከኣል።
ግን ድማ ብዝረኣኽዎ ነገር ብጣዕሚ ተደኒቐ እየ ንነዊሕ እዋን ተሓቢኡ ዝነበረ ታሪክ ኢትዮጵያ ናብ ብርሃን ክመጽእ ንምግባር ቀዳማይ ሚኒስትር ኢትዮጵያን ህዝብታትን ንዝገበርዎ ጻዕርን ንዝረኣይዎ ውጽኢትን እንኳዕ ደስ በለኩም ምባል ይፈቱ መንግስቲ ኣሜሪካን ህዝቢ ኣሜሪካን ካብዚ ትምህርቲ ወሲዶም እዮም ኣብ ዑደት እቶም ኣምባሳደራት መደረ ዘስምዑ ፕሬዚደንት ታዬ አጽቀሥላሴ ብወገኖም ሕድሳት ዝተገበረሉ እቲ ዓብይ ቤተ መንግስቲ ግልጋሎቱ ሓድጊ ጥራይ ካብ ምዃን ዝሓለፈ ብዛዕባ ምዃኑ እውን ኣረዲኦም እዮም እዚ ቤተ መንግስቲ ንኻልኣይ ግዜ ተወሊዱ መባጽሕ ቱሪዝም ሰራሕተኛታት ዲፕሎማሲ ልውውጥ ባህሊ ዝሳለጠሉ መድረኽ ክኸውን እዩ ኣብ ኢትዮጵያ ቁጠባውን ማሕበራውን ተረባሕነት ዜጋታት ንምርግጋጽ ዝተሳለጡ ዕማማት ውጽኢት ዘምጹ ምዃኖም ኣባላት ማእከላይ ኮሚቴ ፓርቲ ብልጽግና ገሊጾም ብቐረብ ሓይልን ዘፈር መዓድንን ዝተሰርሑ ስራሕቲ ዜጋ ማእከል ዝገበሩ ብምዃኖም ብቁጽሪ ብዙሓት ተረባሕቲ ምግባር ከም ዝተገልጸ እውን ተሓቢሩ እዮም ተስፋዬ ጫኒን ዘዋረዶ ጸብጻብ መርሃ ሰላም መረሳ ከም ስዕብ ከቕርበ እዩ ዜጋታት ፖለቲካዊ ተሳትፎ ክህልዎም ማሕበራዊ ውሕዳት ክረጋገጸሎምን ተጠቃሚ ቁጠባ ንምግባርን ነዚ ንምርግጋጽን ብርክት ዝበሉ ስራሕትታት ይዕመሙ ምህላው ኣባላት ማእከላይ ኮሚቴ ፓርቲ ብልጽግና ይገልጹ ብፍላይ ኣብ ዝሓለፉ 6 ዓመታት ብልምዓት መፈልፈሊ ሓይሊ ኤሌክትሪክ ኣብ ቀረብ ጽሩይ ዝስተ ማይን ኣብ ሃፍትታት ማዕድን ዝተዓመሙ ሰለጤናት ውጽኢት ዝተዓተረሉ ምዃኖም እዮም ኣባላት ማእከላይ ኮሚቴ ፓርቲ ብልጽግና ዘረጋግጹ ውሃ ዘርፍ ላይ ወስደን ብናይ ዛሬ ዞር ብለን በምናይበት ሰዓት ወደ 74 ሚሊዮን ኢትዮጵያውያን ንጹህ ውሃ መጥቶ አግኝተዋል ዘፈርማይ መበገስ ጌርና ተመዚና ሎሚ ምስ ትማሊ ኣነጻጽርና ክንገልጽ ከለና 75 ሚሊዮን ዝኾኑ ኢትዮጵያውያን ቀረብ ጽሩይ ዝተማይ ክረኽቡ ክኢሎም እዮም እዚ ቅድሚ ሕዚ ካብ ዝነበረ ከባቢ 25 ሚሊዮን ሕዚ እዩ ተጠቃሚ ኮይኑ ዘሎ ኣብዚ 6 ዓመት ዝተሃነጸ እዩ እዚ ዓብይ ዓወት እዩ ንዓመታት ጸንሐ ቀረብ ኣብ ሎሚ ገዚፍ ለውጢ ኣምጽኡ እዩ እዚ ከም ዘሎ ኣብ ሓይሊ ገዚፍ ስራሕ ተሰርሑ እዩ ግድብ ህዳሴ ኣብነት ሲሚንቶ እንደ ወርቅ በጣም ውድ የሆነ ዕቃ ሀገር ለመገንባት የምናደርገውን ጥረት በከፍተኛ ሁኔታ ሲፈታተን የነበረ ነገር ነው ሲሚንቶ ከመ ወርቂ ብጣዕሚ ክባር ኮይኑ ሃገር ንምህናጽ ዘለና ትልሚ ብልዑል መጠን እንዳፈተነና ዝጸንሐ እዩ እዚ ተመጣጣኒ ብዝኾነ ዋጋ እንረኽበሉ ኩነታት ተፈጢሩ ኣሎ ወርቂ እውን ከምቲ ዝተገለጸ እዩ ክሳዕ ሕዚ ካብ 1 ቢልዮን ንላዕሊ ረኺብና ኣይንፈልጥን ካብ ሙሉእ ሃገር ካብ ዝተኣከበ ወርቂ ሕዚ ኣብ ውሽጢ 6 ወርሒ ካብ ዝተገለጸ ንላዕሊ እንዳተሳለጠ ይርከብ ከም ሃገር ዝተወፈረሎምን ኣብ ምዝዛም ዝርከቡ ገዘፍቲ ፕሮጀክትታት መፈልፈሊ ሓይሊ ማይ ናብ ተገልጋሊ ተበጽሐን ምግባር ህንጸታት መሰረተ ልምዓት ብስፍሓት ይህነጹ ምህላዎም ይተገሊጹ ስለዚህ ኮንሺየስሊ የመጠቀም ኃላፊነት አለብን ብዘይ ማዕድን ዝህነጽ ስልጣነ ጭቡጥ ለውጢ ክህልዎ ይኽእልን በዚ ድማ ስልታዊ ብዝኾነ አገባብ ክንጥቀም ይግባእ ሓሳብና ፈሊጥና ንረብሓ ታይ ከም ነውዕሎ ብኸመይ ከም ንጥቀመሉ ኣስሊሕና እንተተገልጊልናሉ ሓሲቦም ከም ዝተረብሑሉ ሃገራት ኣፍሪካ ንሕና እውን ክንርብሑሉ ንኽእል ኢና ካልእ ኣብነት ማእከላይ ምብራቅ እዩ ማእከላይ ምብራቅ ብዘይ ነዳዲ ንኣእምሮና ምስሊ ክህልዎ ኣይኽእልን ናይ ባዕሉ ዝኾነ ዘኽፍሎ ነገር እንተለውን ነቲ ዘኽፍሎ ብጥንቃቐ ብምውፃእ ካብቲ ዝርከብ ኣብ ኢድ ዝቐሪ ዝዓበየ ክኸውን ምግባር ግቡእ እዩ ወደ 2.5 ጊጋዋት የሚሆን ኃይል እንደ ሀገር ማምረት ችለናል 2.5 ጊጋዋት ጽጋዕ ኃይሊ ከም ሃገር ክነፍርኽ ኢልና ኢና እዚ ዝፈረየ ኃይሊ ንከተማ አዲስ አበባ ሓዊሱ በብኸባቢኡ ንሪኦ ጽባቐ ንልምዓት ኮሪደር ሓዊሱ ዘንብሮ ግደሎ ኣብ ገለ ከባብታት ሃገር ኃይሊ ተበጽሒ ምግባር ዘይከኣለሉ ሓቂ ኣሎ ጸገም ዘለዎም ኣዝዮም ርሑቓት ዝኾኑ ከባብታት ተሽከርከርቲ ዘይኣትውሎም ከባብታት ብፍሉይ ኣገባብ ብኃይሊ ፀሓይ ተበጽሒ ምግባር ዓበይቲ ስራሕትታት ተወጊኖም እዮም ኣብ ውሽጢ ዓዲ እንዳፈረየ ዝርከብ ቀረብ ኃይሊ ንዲፕሎማሲ ዞባዊ ትእስስር ብምውዓል ጎረባብቲ ሃገራት ኃይሊ ክረኽባ ተገይሩ እዩ ዘፈር ውልቀ ዘሳተፈ ዕማም ዘፈር ማዕድን ውጽኢት የርኢ ምህላው ተገሊጹ እዩ ከኢትዮጵያ አልፎ ጎረቤቶቻችንም ተባርኮበታል ተጠቃሚ ሆኖበታል ካብ ኢትዮጵያ ሓሊፉ ጎረባብቲ ሃገራት እውን ተረባሕቲ ኮይነን እየን ጸጋታት ፍልፍል ሓይሊ ንረብሓ ውሽጢ ዓዲ ጥራሕ ከይኮነ ዝውዕል ዘሎ ንጎረባብቲ ሃገራት ሱዳን ኬንያ ሶማልያ ቀጻሊ እውን ንጅቡቲ ንምቕራብ እናዓሞ ዘለና ካብ ኢትዮጵያ ዝርከብ እዩ እዚ ብመዳይ ምትእስሳር ዞባ ተረባሕቲ ጎረባብቲ ሃገራት ካባና ዝተረኸበ ተጠቃምነት እዩ
ማዕረ ተረባሕነት ዜጋታት ንምርግጋጽ እንዳተሳለጡ ዝርከቡ ዕማማት ተጠናኺሮም ከም ዝቕጽሉ እውን ተገሊጹ እዩ። ኣብ ዝሓለፉ ዓመታት ብጸጋታት ሌማት ዝተባብዑ ውፅኢታት ይርከብ ምህላው ተገሊጹ። ከም ሃገር ዝተተሓዘ ኩለ መዳይ ትልሚ ልምዓት ንምዕዋት ጠመተ ተዋሂቡ ይስራሕ ምህላው ርእሳነ ምምሕዳራት ክልላት ሲዳማ ደቡብ ምዕራብን ማእከላዊ ኢትዮጵያን ገሊጾም ኣሎም። ጸብጻብ ኣሚር ጌቱ እዩ። ዳሃብያሲን ድማ ከም ስዕብ ተቕርበ እያ። መርሃ ግብሪ ጸጋታት ሌማት ከም ሃገር ብምግቢ ዓርሲ ንምኽኣል ብምትላም ኣብ መላእ ሃገር ተግባራዊነት ገበረ ይርከብ። ኣብ ኩለን ክልላት ዝትግበር ዘለውን እቲ ምልዓዓል ዘተባብዕ ለውጥታት እናተረእየሉ ምዃኑ ርእሳነ ምምሕዳራት ክልል ይገልጾም። ኣብ ክልል ሲዳማ ስራሕቲ ጸጋታት ሌማት በብገዝኡ ተበጽሐ ንምግባር ነበርቲ ክልል ብምግቢ ዓርሶም ንኽኽእሉ ምግባር ዝተኸኣለሉ ምዃኑ አባል አፈጻሚ ስራሕ ኮሚቴ ፓርቲ ብልጽግናን ርእሰ ምምሕዳራት ክልል ደስታ ሊዳሙ ይዛረቡ። በአሁኑ ጊዜ በክልሉ በገጠርም ይሁን በከተማ ብዙ ኣብዚ ሕዚ እዋን ኣብቲ ክልል ገጠር ኾነ ከተማ ብዙሓት ስድራ ዓሌቶም ዝተመሓየሸ ከፍቲ ብምርባሕ ንስድራ ቀለብ እውን እናተጠቐሙ ካብኡ ብዝሓለፈ ብምሻጥ እውን ኣታዊኦም እናዕበዩ ይርከቡ። ካብኡ ከይወፃና ክልል ሲዳማ ዝተዋደደ ሃገራዊ ኢንዱስትሪ ፕሮሰስ ዝገብር ኢንዱስትሪ ኣሎ፣ ፓርክ ኣሎ። ኣብቲ ፓርኪ ፋብሪካ ኣሎ። ኣብቲ ውሽጢ እቲ ሓደ ከም ግብኣት ንጥቀሞ ምህርቲ ጸባ እዩ። ኣብ ደቡብ ምዕራብ ኢትዮጵያ በቲ መርሃ ግብሪ ዝተባብዑ ስራሕቲ እናተሰርሑ ምዃኖም ተገሊጹ እዩ። ኣብቲ ኸይዲ እውን ከም ቡን ዝበሉ መሰረታዊ ምህርቲ ሕርሻ ብዝሓሸ መጠን ናብ ማእኸላይ ዕዳጋ እናቐረቡ ምዃኑ ኣባል ኮሚቴ ኣፈጻሚ ስራሕ ብልጽግና ርእሰ ምምሕዳር ክልል ዶክተር ኢንጂነር አሽዋ ጌሾ ገሊጾም ቡናን ለማእከላይ ገበያ የምናቀርበውን መጠን ከፍ ማድረግ ይችላል። ንማእኸላይ ዕዳጋ ነቕርቦ መጠን ቡን ልዕል ክነብል ኽኢልና ኢና። ኣብ ፈላማይ ዓመት ትክልል እንቲ ምስረት ኣስታት 34,035,000 ሜትሪክ ቶን ነቕርብ ዝነበርና ሎሚ ብማእኸላይ ካብ 55,000 ክሳዕ 60,000 ቶን እናቕረብና ኢና ዘለና። እዚ ብዕፅፍ ዝዓበየሉ መንገዲ እዩ። ምህርቲ ቅመማ ቅመም ብሰፊሕ ብምፍራይ ናብ ዕዳጋ ምቕራብ ተኻኢሉ እዩ። ምህርቲ መዓር ብዝለዓለ መጠን ምዕባይ ተኻኢሉ እዩ። እዚ እውን ናብ ዕዳጋ እናቐረበ ሃፍቲ እናኾነ መፅኡ እዩ። ኣብ ግራት ሓረስታይ ካብ ንሰርሖም ስራሕቲ ወፃኢ ድማ ኢንቨስትመንት ኣብ ምዕባይ ሕዚ ኣብ ዓውዲ ኢንዱስትሪን ግልጋሎትን 918 ፍቓድ ኢንቨስትመንት ኣለውና። ካብዚኦም 482 ኣብ ዝሓለፉ 3 ዓመታት ንሕና ዘእተናዮም እዮም። ኣብ ክልል ማእከላዊ ኢትዮጵያ ከም ጸጋታት ሌማት ዝበሉ ስራሕቲ ማሕበረሰብ ብዕድል ስራሕ ተጠቃሚ ንኽኸውን ኣኽኢሉ እዩ ዝበሉ ኣባል ኮሚቴ ኣፈጻሚ ስራሕ ፓርቲ ብልጽግናን ርእሰ ምምሕዳራት ክልልን ጥላሁን ከበደ ይዛረቡ። ከአረንጓዴ አሻራ ስንዴን እንዲሁም ደግሞ የሌማት ትሩፋት ስራዎችን ካብ ሓምለዋይ ኣሰር ስርናይ ካብ ስራሕቲ ጸጋታት ሌማት ካብ ስራሕቲ ኮሪደር ልምዓት ካልኦት ምትሕግጋዝ ልምዓት ካልኦት ምትሕግጋዝ ሽማግለታት ምሕብሓብ ገዛ ኣረጋውያን ምህናጽ ዝበሉ ህዝቢ ሳቲፍና ክንቅስቀስ ኣለና። እቲ ልዑል ጸገም ሕፅረት በጀት እዩ። ግና ህዝቢ እንተተሓባቢርና ተዓቕምን ሃፍትን ኣለን እንታይ ጸጋ ኣለና ንዝብል እተመራርሓ ኣካፊልና እቲ ፓርቲ ዘሰናድኦ ስልጠና ካብ ዕዳ ናብ መኽሰብ ብዝብል ኣብ ኢድና ዘሎ ሃፍቲ ፈሊጥና ህዝቢ ብምትሕብባር ናብ ስራሕ ዘእተናሉ ልዑል ለውጥታት ዝተረኣየሉ እዩ። ኣብ ክልልና እውን ብመዳይ ሓምለዋይ ኣሰር ብዙሓት ስራሕቲ ተሰሪሖም እዮም። ከም ሃገር ዝተተሓዘ ኩሉ መዳያዊ ትልሚ ልምዓት ንምዕዋት ጠመተ ተዋሂቡ ይስራሕ ምህላው ኣባላት ኮሚቴ ኣፈጻምቲ ስራሕ ፓርቲ ብልጽግና ገሊጾም። ፍልልያት ብምይይጥ ንምፍታሕ ኣብ መንጎ መንግስትን ዕጡቓትን ዝተጀመረ ከይዲ ሰላም ዝነኣድ ምዃኑ ፖለቲከኛታት ገሊጾም ኣሎም። እዚ ብምጥንኻር ሃገር ንምቕጻል ኣብ ዝግበር ጻዕሪ ኩሉ ሓላፍነት ክዋጻእ ከም ዝግባእ እውን ተሓቢሩ ኣሎ። ንጸብጻብ ምንተስኖት ይልማ ኣባዲ ደመቀ ኣብ ኢትዮጵያ ብጎንፅን ዕጥቃዊ ቃልስን ስልጣን ንምውናን ዝግበር ጻዕሪ ሃገርን ህዝብን ናብ ዝኸፍአ ሓደጋ እናምርሐ ዝመፀ ከይዲ ምዃኑ ይግለጽ። ዕብየት ሰላምን ዴሞክራሲን ኢትዮጵያ ንምርግጋጽ ሰላማዊ ቃልሲ ፖለቲካ ብምምዕባል ብምይይጥን ሓሳብ ልዕልነትን ናብ ስልጣን ምድያብ ዝከኣለሉ መንገዲ ምኽታል ከም ዘድሊ ምስ ኢቲቪ ጻንሒ ዝገበሩ ፖለቲከኛታት ሓቢሮም። ሰላም የሁሉ ነገር መሰረት ነው። ያለ ሰላም ይሆን ምንም ነገር የለም። ብዘይ ሰላም ዝኸውን ነገር የለን። ሰረት ኩሉ ነገር ሰላም እዩ። መንግስት ኾነ ካብ መንግስት ወፃኢ ዘለዎ ኣካላት ንሰላም ቀዳምነት ክህቡ ይግባእ።
ፖለቲካዊ ውዳቦም ንሰላም ዝግበር ጻዕሪ ብምድጋፍ ብምይይጥ ጸገማት ምፍታሕ ዝከኣለሉ ከይዲ ንኽምዕብል ከም ዝሰርሑ ድማ ሓቢሮም ልዩነት ተፈጥሯዊ ነው እስከተወሰነ ደረጃ ፍልሊ ተፈጥሯዊ እዩ እዚ ብምይይጥ ምፍታሕ ይከኣል እዩ ሰላም መፍትሒ ቀንዲ ጸገማት ጌርካ ምውሳድ ይግባእ ፍልልያት ብሰላማዊ መንገዲ ንምፍታሕ ኣብ መንጎ መንግስትን ዕጡቃትን ዝግበር ዘሎ ጻዕሪ ተስፋ ዝህብ ምዃኑ ገሊጾም ትጥቅ ትግል ቆሞ ዕጥቃዊ ቃልሲ ጠጠው ብምባል ፍልልያት ብሰላማዊ መንገዲ ንምፍታሕ ምስ መንግስቲ ንምስራሕ ዝተጀመረ ከይዲ ጽቡቕን ተስፋ ዘስንቕን እዩ ብዝተበታተነ መንገዲ ዕጥቃዊ ቃልሲ ዘካይዱ አካላት በምህላውም ሰላም ንምስፋን ንዝግበር ከይዲ እንቅፋት ምዃኑ ተንታኒ ፖለቲካ ሲሳይ ተሰማ ረድዮም የተደራጁ አካላቶች ደግሞ በደንብ ዌል የሆነ ብዝግባእ ዝተወደቡን ሕቶታቶም ከቅርብሉ ዝኽእሉ ውዳበ ብዘይ ምህላው እዞም አካላት ናብ ሰላም ንምምጻእ ኣዝዩ ኣድካሚ እዩ እቲ ሓደ ዝስማዕምዐሉ እቲ ኻሊእ ዘይስማዕምዐሉ ከይዲ እዩ ዝፍጠር ኣብዚ ከይዲ ኢዳእታውነት ሓይልታት ወጻኢ ድማ ይህልው እዮም ብልዕልነት ሓሳብ ሃገራዊ ረብሓ ክረጋገጸሉ ዝኽእል መንገዲ ምፍጣር ከም ዘድሊ ዝተሓበረ እንትኸውን ሃገር ኣብ ምቕጻል ኩሉ ብጽሒቱ ክፍጽም ከም ዝግባእ ተሓቢሩ ሓፍቲ ቱሪዝም ኢትዮጵያ ኣልሚዕኻን ኣላሊኻን ንበጻሕቲ ምቹ ምግባር ንዘበናት ባግንበር ናብ ተግባር ዘይተሰጋገረ ዕማም ኮይኑ ጸኒሕዮም ገበታ ለሸገር ብዝብል ቴማ ዝተጀመረ ህንጸትን ምጽባቕን መባጽሕ ቱሪዝም ግና ኣብ መላእ ኢትዮጵያ ምንቅቃሕ እቲ ዓውዲ ፈጢሩሎም ፍስሓ መብራቱ ዝርዝር ኣለዎ ወዲ ሰብ ታየ ዘናግዖ ንዝብል ሕቶ ከከም ድልየቱ ዝተፈላለየ መልስን ምኽንያትን ዝህልዎ ዋላ እንትኾነ ካብ ተፈጥሮውን ባህላውን ታሪኻውን ሓድግታት ወፃእ ክኸውን ከም ዘይኽእል ግና እሙን ሓቂ እዩ ኢትዮጵያ ብሃፍቲ ቱሪዝም ዝተዓደለት ሃገር እያ ዝድሰሱን ዘይድሰሱን ሓድግታት ማዕለያ የብሎምን ምድሪ ቀዳሞት እውን እያ ትበሃል ካብ ዝለዓለ ጸፍሒ ስልጣነ ቀዳሞት ኣያታት በኪነ ህንፃ ቅርጻ ቅርጺ ናይ ባዕላ መለዋወጢ ገንዘብ ተፈጥራዊ ሰንሰለታዊ ጎቦታት ሩባታት ሰጣሕ ሜዳታት ማያዊ አካላት ታሪክ ቀዳሞት ዝዓረፎም ቤተ መንግስታት ቤተ ምኩራባት ኮታስ ቆፂርካ ዘይለኣሙ ሃፍትታት ቱሪዝም ኣብ ውሽጣ ዝሓቆፈት እያ ኢትዮጵያ ብዙሓት ዝድሰሱን ዘይድሰሱን ሓድግታት እውን ኣብ ትካል ትምህርቲ ሳይንስን ባህልን ሕቡራት መንግስታት ተመዝጊባ ንዓለም ኣበርኪታ እያ እዞም ሃፍትታት ኣማዕቢልካ ኣፋሊጥካ ንበጻሕቲ ዓዲ ኣመቺኻን ናብ ረብሓ ምቕያር ግና ንብዙሕ ዓመታት ባህክምበር ናብ ተግባር ዘይተሰገረ ኮይኑ ጸኒሑ እዩ ሃፍቲ ቱሪዝም ኢትዮጵያ ግና ካብ መፈለምታ መዝነቶም ልዑል ትኹረት ዝሃቡ ቀዳማይ ሚኒስተር ዶክተር ኣብይ ኣሕመድ ዘለውና መባጽሕ ክለምዑን ናብ ረብሓ ክልወጡን ዘይሕለል ጻዕሪ ገይሮም እዮም ብፍላይ ገበታ ልሸገር ብዝብል ቴማ ዝጀመርዎ ህንጸትን ጽባቐን ከተማ አዲስ አበባ ኣድማስ ኣስፊሑ ብብርኪ ሃገር ኣብ ገበታ ለሃገርን ገበታ ንወለዶን ብርክት ዝበሉ መባጽሕ ቱሪዝም ክለምዑ በሪ ዝኸፈተ እዩ ናይዞም ተግባራት ድምር ውጽኢት ምርኣይ ምጅማሩ ድማ ኣብ ባይቶ ቀሪቦም ገሊጾም ምንባሮም ይዝከር በተለያዩ የገበታ ስሞች የግል ሴክተር በማስተባበር ብዝተፈላለየ አሽማት ገበታ ውልቀ ሰብ ሃፍቲ ብምትሕባር ኩላትኩም ሓጊዝኩም ሰፊሕ ስራሕ ተሰሪሑ እዩ ኸዚ ውጽኢት ምርኣይ ዝጀመርናሉ እዋን እዩ እዙይ ኣበርቲዕና ብምቕጻል ካልኦት ልምዓታት እውን ኣሐይልና ክንቕጽል ኢና ኣብ ታሪክ ነዊሕ ጉዕዞ ዘማዕበለቶም ሓድግታት ቀዳሞት ሰዋና ስልጣነ ምዃና ዘረጋግጹ ሃፍትታት ተፈጥሮ ከይሰስዐት ዝዓደለቶ መልክዓ ምድራዊ ጽባቕ ዝወነነት እያ ኢትዮጵያ እዚኦም ጥራሕ እውን ኣይኮነን ዝንቀሳቐሱን ዘይንቀሳቐሱን ሃፍትታት እውን ዝወነነት እያ እዞም ሃፍትታት ኣብ ሕቑፍና ንዘመናት ይንበሩ እምበር ካብኣቶም ዝርከብ ፍልፍል ሃፍቲ ከይኾኑ ጸኒሖም እዮም ካብዚኣቶም ሓደ ጥንታዊ ሃገራዊ ቤተ መንግስቲ ከም ኣብነት ዝጽራሕ እዩ መግለጺ ስልጣነን ዕብየትን ኢትዮጵያ ተገይሩ ዝውሰድ እቲ ሃገራዊ ቤተ መንግስቲ ጥበብን ታሪኩን ሓልዩ ተሓዲሱ ንበጻሕቲ ውሽጢ ዓድን ወጻእን ምኽፋቱ ፕሬዚደንት ፌደሪ ታየ አጽቀሥላሴ ኣብቲ እዋን ምረቑ አብሪሆም ነይሮም ይህ ቤተ መንግስት ከፍ ያለ ኪናዊ ጥበብ የተላበሰ ህንፃ ብቻ አድርጎ መውሰድ በቂ አይሆንም እዚ ቤተ መንግስቲ ልዑል ጥበብ ኪነ ህንፃ ዝተጎናጸፈ ጥራሕ ጌርካ ምውሳድ እኹል ኣይኮነን መድብል ታሪኽና ቃልስና ዓወትና ፈተናታትናን ማሕለኸታትናን ዝንበበሉ ደርሳን ወይ መጽሓፍ ምባል ይከኣል
ኢትዮጵያውያን ሓድግታቶም ካብ ውሉድ ናብ ወለዶ ሓብሒቦም ዝሕልፉ እዮም ዝበሉ እቶም ፕረዚደንት ሃፍትታቶምን ጸጋታቶምን ናብ ወለዶ ምስጋር ጥራሕ ዘይኮነስ ካብቲ ሃፍቲ ተረባሕቲ ዝገብር ሕድሳት ተገይሩሉ ንበጻሕቲ ዕላው ምዃኑ እውን አበሲሮም እዮም። ይህ ለትውልድ የሚተርፍ ቅርስ ተጠብቆ ሲቆይ እዚ ሓድጊ ንውልድ ወለዶ ተሓልዩን ትጸንሕ ኣብ ታሪኽ ኢትዮጵያ ዘመን ተሳጋሪ ሓድግን ጸጋን ምህላው ባህሊ ንነዊሕ ዘመን ከም ዝነበረና ዘመላኽት እዩ። ከምዚ ዝኣመሰለ ተኣማንን ምፍታው ሃገርን ኣብ ካልኦት ሃገራት ምራይ ኣጸጋሚ እዩ። ገና ካብ ብኸዚኡ ኣምባሳደራት ዲፕሎማሰኛታት ካልኦት በጻሕቲ ዝተፈላለየ ሃገራትን ዝሃወፅዎ እቲ ጥንታዊ ሃገራዊ ቤተ መንግስቲ ንቐጻላይ ቱሪዝም ኢትዮጵያ ምዕዛዝ ልዑል እጃም ከም ዝህልዎ ተገሊጹ። እቶም ዑደተኛታት ዝተፈላለየ ሃገራት ኣብቲ ቤተ መንግስቲ ኣበ ዝነበሮም ጻንሒት ሕጉሳት ምዃነው ነብሪሆም እዮም። ብፍላይ እቲ ጥንታዊ ቤተ መንግስቲ ታሪኹ ሓልዩ ምሕዳሱን ኣበ ውሽጡ ሓቂፉ ዝሓዞም ሓድግታትን ፍሉይ ባህታ ከም ዝፈጠረሎም እቶም ሓወፅቲ ገሊጾም። ታሪክ ኣብ ምሕብሓብን በጻሕቲ ኣብ ምውሳኽን ልዑል ኣበርክቶ ዘለዎ ምዃኑ ዝግለጸሉ እዚ ጥንታዊ ቤተ መንግስቲ ምስቶም ብብርኪ ሃገር መባጽሕ ዝኾኑ ተደሚሩ ኣብ ሃገራዊ ዲፕሎማሲ ኢትዮጵያ ናይ ባዕሉ እጃም ከም ዝህልዎ ፕረዚደንት ታዬ አጽቀሥላሴ ወሲኾም ሓቢሮም። ታሪክ በቤተ መንግስት ቃዝና ታሪክ ኣብ ሳንዱቕ ቤተ መንግስቲ ተቐሊፉ ዝቕመጥ ከይኮነስ ተኸፊቱ ዝርአ ዝንበብን እንንእዶን እንመሃረሉን ዝሓለፈን ዘሎን እንግንዘበሉ እዩ። ዳግም ዝተወለደ እዚ ቤተ መንግስቲ ምስክር ታሪክና ጥራሕ ዘይኮነስ መባጽሕ ቱሪዝም፣ መተግበሪ ዲፕሎማሲ፣ ማእኸል መለዋወጢ ባህልን መማያየጢ መድረኽ ኮይኑ ከም ዘገልግል ይእመን። ሕዚ ድማ ናብ ዜና ዕዳጋ ክሰግር ኣብ ዘይሕጋዊ ንግድን ኮንትሮባንድን ኣብ ኣሰራርሓን ፖሊስን ዝተመስረተ ክትትልን ቁፅፅርን ንምግባር እናተሰርሐ ከም ዝርከብ ሚኒስትር ንግድን ዞባዊ ምትእስሳርን ካሳሁን ጎፌ ገሊጾም። ቤት ምክሪ ንግድን ዘፈር ማሕበራትን ኢትዮጵያ ምስ መዳርግቲ ኣካላት እቲ ዘፈር ዘይሕጋዊ ንግዲ ንምክልኻል ዘኽእል መድረኽ ምክክር እናሳለጠ ይርከብ። ሚኒስትር ንግድን ዞባዊ ምትእስሳርን ካሳሁን ጎፌ ኣብቲ መድረኽ ከም ዝገለጽዎ መምሓይሽ ሃገር በቀል ኢኮኖሚ ተግባራዊ ካብ ዝግበር ጀሚሩ ዘይሕጋዊ ንግዲ ኣብ ምክልኻል መዳይ ጭቡጥ ውፅኢት ተረኺቡ እዩ። ኣብ ልዕሊ ዘይሕጋዊ ኣነጋዶ ብዝተገብረ ስራሕቲ ክትትልን ቁፅፅርን ኣብ 5 ኣዋርሒ ጥራሕ ኣብ ልዕሊ 108,000 ነጋዶ ስጉምቲ ከም ዝተወስደ ተዛሪቦም። ልኡኽቲ ቤት ምክሪ ሕጋውን ጥዑይን ስርዓት ንግዲ ምስፍሕፋሕ ብምዃኑ ዘይሕጋዊ ንግድን ኮንትሮባንድን ምክልኻል ብጠመተ ከም ዝሰርሕ እውን ኣፍሊጦም እዮም። ዜና ወፃኢ ቤት ፍርዲ ሴውል ኣብ ልዕሊ እቶም ተኣጊዶም ዘለዉ ፕሬዚዳንት ደቡብ ኮርያ ዩን ሱክዮል ወታደራዊ ሕጊ ንምትግባር ብዝገበሮ ፈተነ ትእዛዝ ማእሰርቲ ኣውፅኢሎም። እዚ ትእዛዝ ዝወፀ እቲ ብክሲ ናዕብን ክድዓትን ሓያሎ ምርመራታት ዝገጠሞም ዘሎ እዩን ኣብ ዝሓለፉ 2 ሰሙናት ንሕቶ ንክቐርቡ ዝቐረበሎም 3 ፃውዒት ዕሽሽ ድሕሪ ምባሎም እዩ ተባሂሉ። ሰንበት ምሸት መርመርቲ ኒዩን ብናዕብን ስልጣን ብዘይግቡእ ምጥቃምን ተኸሲሶም ትእዛዝ ማእሰርቲ ክወፀሎም ዝሓተቱ ኮይኖም እዚ ስጉምቲ እዚ ጠበቆኦም ዘይሕጋዊ ክብል ኣውፅወሎም። ደቡብ ኮርያ ካብቲ ንሓፂር እዋን ዝፀንሐ ኣዋጅ ወታደራዊ ሕጊ ንድሓር ኣብ ፖለቲካዊ ቁልውላው እትርከብ ሃገር ኮይና ዩንን ምክትሎምን ክልቲኦም ብባይቶ ካብ ስልጣኖም ተኣልዮም እዮም። ፕሬዚዳንት ዩን ኣብ ታሪክ እቲ ሃገር ናይ መጀመርታ ኣብ ስልጣኖም ከለው ማእሰርቲ ዘጋጠሞም መራሕ እዮም ክብል ቢቢሲ ጸብጺቡ። ተመልከቲ በመወዳእታ ቀንዲ ዜናታት ዝዕለት ከዘኻኽረኩም
ቤተ መንግስቲ ኣብ መንጎ ትማሊ ሎምን ጽባሕን ዘሎ እዋን ዘራኽብ ድልድል ምዃኑ ኣምባሳደራት ዝተፈላለዩ ሃገራት ገሊጾም። ኣብ ኢትዮጵያ ቁጠባውን ማሕበራውን ተረባሕነት ዜጋታት ንምርግጋጽ ዝተሳለጡ ዕማማት ውፅኢት ዘምፁ ምዃኖም ኣባላት ማእከላይ ኮሚቴ ፓርቲ ብልጽግና ገሊጾም። ካብ ወፃኢ ቤት ፍርዲ ሴውል ኣብ ልዕሊ ፕሬዚዳንት ደቡብ ኮርያ ወታደራዊ ሕጊ ንምትግባር ብዝገበሮ ፈተነ ትእዛዝ ማእሰርቲ ኣውፅኢሎም። ባርከስ ተመልከቲ ማዕድ ዜና በዚህ ዛዘም ስለምክታኩም ኣዝና ነመስግን። ሰላም